ኣብዚ ሕጂ እዋን ኣብ ሙሉእ ኣፍሪቃ ካብ ዘለዉ መራሕቲ ካብዚ ናይ ዝመንእሰይ ወታደር ስም ዘናወፃ የለን። ካፒቴን ኢብራሂም ትራኦሬ ገና ወዲ 34 ዓመት ከለ እዩ ንስልጣን ቡርኪና ፋሶ ተቆፃፂርዎም። መብዛሕትኡ ሰብ ከምቶም ልሙዳት ወታደራዊ ዕልዋ ዝገበሩ መራሕቲ ኣፍሪካውያን ገይሩ ዝሓስቦ ብዙሕ እዩ። ግን እቲ ሓቂ ካሊእ እዩ። ካብዚ ዝረሓቐ እዩ። ቶማስ ሳንካራ ዳግማይ ተወሊዱ ኣብ ዝተባሃለሉ እዋን ፈረንሳይ ንሃገራት ምዕራብን ክሰምዖ ዘይደልያ ኣብ ውሽጢ ህይወቱ ግን ብዙሓት ዘይተሰምዑ ምስጢራት ዝሓዘለ መራሒ ኢብራሂም ትራኦሬ። ክቡራት ተኸታተልቲ መደብና ሎሚ ብዛዕባ ካፒቴን ኢብራሂም ትራኦሬ ማንም ሰብ ዘይተዛረበሎም ሓደሽቲ ምስጢራት ሒዝናልኩም መፂና ኣለና። ሰናይ ጻንሒት። ቻናልና ሳብስክራይብ ጌርኩም ድማ ክሳብ መወዳእታ ክትከታተሉ ብኽብሪ ንዕድም። ቀዳማይ ምስጢር ብዙሕ ሰብ ትራኦሬ ካብ ቆልዕነቱ ጀሚሩ ኣብ ወታደራዊ ቤት ትምህርቲ ጥራሕ ዝዓበየ ዝመስሎም፣ ነገር ግን ንሱ ብጫፍ ብልሕነቱ ዝፍለጥ ተምሃራይ ነይሩ። ኣብ ዩኒቨርሲቲ ኦጋዳጎ ናይ ጂኦሎጂ ትምህርቲ ብሉፅ ውፅኢት ኣመዝጊቡ ተመሪቑ። እዚ ማለት ንሱ ብዛዕባ መሬትን ማዕድናትን ሃብቲ ኣፍሪቃን ዓሚቑ ስነ ፍልጠታዊ ፍልጠት ዘለዎ መራሒ እዩ። ድሕሪ ምረቑ እዩ ብባህጉ ናብ ወታደራዊ ዓውዲ ተፀምበረ። ኣብቲ ኩናት ዘለዎ ቦታታት ዘሎ ኮይኑ እቲ መበገሲኡ ናይ ምሁርነት ሰረት ነገራትን ብስትራቴጅን ብዕምቆትን ንክሪኦም ዓብዪ ሓገዝ ኮይንዎ እዩ። ካልኣይቲ ምስጢር ድማ ኢብራሂም ትራኦሬ ንባዕሉ ፕሬዝደንት ክኸውን ፍጹም ሕልሚ ወይ ትልሚ ኣይነበሮን። ኣብ መስከረም 2022 ዓ.ም እዩ ኣብ ግንባር ኮይኖም ምስ ጥርኑፋት ጉጅለታት ወይ ድማ ኣሸባሪዎች ዝበሃሉ ዝዋግኡ ዝነበሩ መንእሰያት ወታደራት እቲ ኣብ ርእሰ ከተማ ኮይኑ ዝእዝዝ ዝነበረ ወታደራዊ መንግስቲ ስለ ዘይሓገዞም ተቆጥዑ። እቶም ወታደራት ድማ ዕልዋ ክገብሩ ከለዉ ሓደ ቆኑዕን ዘይባላሸው ኣብ ግንባር ምስኣቶም ደም ዝፋሰስ መራሒ ደልዩ። ኩሎም ወታደራት ብሓደ ድምፂ እውን ካፒቴን ኢብራሂም ትራኦሬ ዝኸውን ካሊእ ሰብ ኣይንቅበልን ኢሎም ኣገደድዎም። ንሱ ስልጣን ዝደለዮ ዘይኮነስ ስልጣን በዕላ ናብኡ ዝመፀ መራሒ እዩ ኢብራሂም ትራኦሬ። እቲ ሳልሳይ ምስጢር ድማ እዚ ሎሚ ዘለናሉ እዋን ዓለምና ብብልሽውናን ብስስዕነትን መራሕቲ ኣብ ተሰቒሉ ዘላ ግዜ ትራኦሬ ግን ፍሉይ ታሪክ ሰሪሑ። ፕሬዝደንት ኮይኑ ምስ ተሻገረ እቲ ንፕሬዝደንት ዝተዋህበ ዓብዪ ደሞዝን ጥቕማጥቕምን ኣየድልየንን እዩ ኢሉ ውድቂ ገበሮም። ንሱ እውን እንተኾነ እቲ ቀደም ከም ካፒቴን ኮይኑ ዝረኽቦ ዝነበረ ትሑት ወታደራዊ ደሞዝ ጥራይ እዩ ዝወስድ። ሃገረይ ኣብ ፀገም እንዳሃለወት ህዝበይ ኣብ ፀገም እንዳሃለየ ኣነ ዓብዪ ደሞዝ ክወስድ ሕልና ይፈቕደለይን ብምባል እውን ኩሉ ሰብ ዘገረመን ናይ ሓቀኛ መራሒ ኣብነቱን ኣረጋጊፁን ኣርኢን እዩ። በዚ ድማ እቲ ራብዓይ ምስጢር ትራኦሬ ንፈረንሳይ ሃገሩ ናብ ዘባረር ጀሚሩ ምስ ሩስያን ቭላድሚር ፑቲንን ዘለዎ ምሕዝነት ብጣዕሚ ኣብ ፅቡቕ ኩነታት ኣካይዱ። ነገር ግን እዚ ምሕዝነት እዚ ተራ ወታደራዊ ጥራሕ ኣይኮነን። ምስጢራዊ ምንጭታት ከም ዝሕብርዎ እንደተኣ ኮይኖም ትራኦሬ ካብ ምዕራባውያን ዝስደደሉ ናይ ቅትለት ፈተነታት ዝድሕነሉ ብናይ ሩስያ ፍሉይ ናይ ስለያ ሓገዝ እዩ ድማ ይብል እቲ ሓበሬታ። ፑቲን ንትራኦሬ ከም ፍሉይ ናይ ጂኦፖለቲካ መሻርክቱ ገይሩ ስለ ዝረአዩ ንድሕንነቱ ፍሉይ ሓለዋን ናይ ሳተላይት መረዳእታን ከም ዝሃቦ ድማ ዝዝረበሉ። ኢብራሂም ትራኦሬ ንቡርኪና ፋሶ ጥራይ ዘይኮነስ ንሙሉእ ሓድሽ ወለዶ ኣፍሪቃ ናይ ተስፋን ነፃነትን ምልክት ኮይኑ ዘሎም። ዝሓፂር ምስጢራዊ ታሪኹ ድማ ኣፍሪካውያን ባዕሎም ዕድሎም ክወስኑ ከም ዝኽእሉ ዘርኢ እዩ። ክቡራት ተኸታተልቲ መደብና ብዛዕባ እዚ ሓያል መራሒ ዘለኩም ርእቶ እንታይ እዩ? ብሓቂ ኸ ንኣፍሪካ ሓድሽ ተስፋ ክኸውን ይኽእል ዶ? ሓሳብኩም ኣብ ኮመንት ተቐምጡልና። ብፍላይ ድማ ኣብዚ ሕዚ እዋን ኣብ ዝተፈላለያ ሃገራት ብዕልዋ መንግስቲ ወይ ድማ ህዝቢ ጎዲኡ ብኩናትን ብወረወዲ ኩናትን እንዳተገበረ እቲ መራሒ ዝእለየሉ ኣፍሪካ እዚ ግን ብኻሊእ ሓድሽ ቅድን ብመንእሰያት ትምራሕ ሓንቲ ቡርኪና ፋሶን ናብ ዝለዓለ ደረጃ ንከብፅሕ እውን ላዕሊ ታሕትን ዝብል ዘሎ ኢብራሂም ትራኦሬ እቲ ጉዳይ ክሳብ መወዳእታ ይሰምረሉ ይኸውን ወይ ድማ
እቲ ዝካየዶ ዘሎ ኣካይዳ እውን ብፍላይ ምስ ንበዓል ፑቲን ዝገብሮ ዘሎ ሽርኽን እቲ ምስ ፈረንሳይ ዘለዎ ፍሕፍሕን እንታይ ከስዕበሉ ትኽእል ትብሉ ክቡራት ተኸታተልቲ መደብና ርእይቶኹም ኣብ ኮመንት ተቐምጡልና። ክሳብ መወዳእታ ስለ ዝተኸታተልኩም ኣዝና ኢና ነመስግን። ብፍላይ ድማ ንቻነልና ሓድሽ ዝኾንኩም ሳብስክራይብ ግበሩ፣ ከምኡውን ላይክ ምጥዋቕ ነዛ ቪድዮ ጀምርዋ። ሓደሽቲ ምስጢራት ቀጻልን ክበጽሐኩም እውን ሳብስክራይብ ገይርኩም ማለት እውን ናይ ደወል ምልክት ምጥዋቕ ኣይትረስዑ። ኣብ ዝቕጽል ብኻሊእ ክሳብ ንራኸብ ሰሰናዩ ሰላም